ሰላም ንዓኻትኩም ይኹን መበል 17 ክፋል ብዛዕባ ጾም ኢና ንርኢ ዘለና ሎም ምሸት ንሪኦ ክንፀውም ከለና ካብ መንፈሳዊ ምድረ በዳ ነፃ ንወፅእ ዝብል እዩ መበገሲ ናብ ሓደ ምዕራፍ ኢና ዘለና ሕጂ እውን ትንቢት እስያስ 58 ካብ ፍቕዲ 11 ጀሚሮ ከምብቦ እየ እቲ ኣነ ዝፈትዎ ጾም ኢሉ ንዲጅምር ዘሎ ቀፂሉ ከምዚ ይብል ንስኻትኩም ከዓ ከም ሰተ ኣታክልቲ ከምቲ ማይ ዘይነፅፍ ዓይኒ ማይ ክትኮኑ ኢኹም ህዝቡኹም ነቲ ቀደም ዝዓነወ ኣብቲ ናይ ጥንቲ መሰረት ክነድቅዎ እዮም ንስኻትኩም ከዓ ነደቕቲ ፍሩሱን ሓነፅቲ ገዛውቲ መዕረይቲ መንገድን ተባሂልኩም ክስመዩ ኢኹም ክትፀሙ ከለኹም ዝኸውን ነገር እዚ ኩሉ ክልተ ነገርና ንርእሎም መዓልቲ ኣብኣ ነደቕቲ ፍሩስ ተባሂልኩም ክፅውዑ ኢኹም እዚ ማለት ድፈረሰን ድወደቐን ዳዓነወን ነገር እንደገና ክሰርሕዎ ኢኹም ምስ በለ ኣብ ላዕሊ ዘሎ ከዓ እንታይ ኢሉ ኣብ ደንደስ ሩባ ዘላ ኦም ክትኮኑ ኢኹም ኩሉ ሻዕ መንፈሳዊ ድርቀት ኣየጋጥመኩም እዩ ኩሉ ሻዕ መንፈሳውነትኩም ፍረ ክህልዎ እዩ ኩሉ ሻዕ መንፈሳውነትኩም ድብላዕ ነገር ክህልዎ እዩ መንፈሳውነትኩም ስተ ነገር ክህልዎ እዩ መንፈሳውነትኩም ድቕመስ ነገር ክህልዎ እዩ ምድረ በዳ ዘጋልብበለ ኣየጋጥመኩም ኢሉ ሪኢኹም መንፈሳዊ ምድረ በዳ ኣብ መፅሓፍ ቅዱስ ትንቢት እስያስ ብፍላይ ብሉይ ኪዳን እንድሕር ፀቂጥኩም ኢሉ ምድረ በዳ ድብል ሳራ ደዘርት ይኮነን ወይ ምድረ በዳ ንብሎ ወይ ናይ ዓድና በረኻ ኣይኮነን ወይ ንሕና ምድረ በዳ ንብሎ ዓይነት ኣይኮነን ሎጂክ ካብ መጀመርያ ክነፅንዖ ከለና ታሪክ እንዲ መፅሓፍ ቅዱስ መጀመርያ ክትሪኦ ከለና ካብ ደገ መፅኻ ምድረ በዳ እዩ ኣብቲ መንፈሳዊ ትርጉሙ ተመፂና ግን መንፈሳዊ ምድረ በዳ ድበሃል ኣሎ ሓደ ሰብ ኣብ መንፈሳዊ ምድረ በዳ ተዳ ኣሎ ድብላዕ ነገር የብሉን ድስተ ነገር የብሉን ኣብ ማይ ዘለዎ ከባቢ ስለ ዘይርከብ ድቕመስ ነገር የብሉን ድተሓዝ ነገር የብሉን ድርቀት ጥራእዩ ዘለዎ ሞት ጥራእዩ ዘለዎ ሓዘን ጥራእዩ ዘለዎ ፍፁም ኣብ ከባቢኡ ቀሪብካሲ ወረ ሕማቕ ወረ ጥራእዩ ዘለዎ ናይ ፀልማት ወረ ጥራእዩ ዘለዎ ድውሰድ ድብላዕ ድስተ ነገር የብሉን ክትፀሙ ከለኹም ኢሉ እግዚኣብሄር ተኣነ ዝፈትዎ ፆም ስገበርኩም ካብ መንፈሳዊ ድርቀት ናብ መንፈሳዊ ልምላሜ ከምፃኩም እየ ካብ መንፈሳዊ ድርቀት ከምታ ኣብ ደንደስ ርባ ዘለኦም ትፈሪ ኩሉ ሻዕ ትረዊ ኩሉ ሻዕ ፍረ ዘለዋ ማንጎ ዘለዋ ኩሉ ሻዕ ከምኡ ክትኮኑ ኢኹም መንፈሳዊ ማንጎ ክተፍርዩ ኢኹም መንፈሳዊ ወይኒ ከተፍርዩ ኢኹም መንፈሳዊ ኣራንሺ ከተፍርዩ ኢኹም ድብላዕ ነገር ክህልወኩም እዩ ድስተ ነገር ክህልወኩም እዩ መንፈሳውነትኩም ሲ ፍረ ክህልዎ እዩ ደሪቑ ኣይተርፍን እዩ መዓስ ክትፀሙ ከለኹም ሎሚ ብስም የሱስ ክርስቶስ ካብ መንፈሳዊ ምድረ በዳ ናብ መንፈሳዊ ርውየት ዘለዎ ወይ ናብ መንፈሳዊ ፍረ ዘለዎ ነገር ጋዓዙ በየን ክትፀሙ ከለኹም ከመቅፅበት ካብ መንፈሳዊ ምድረ በዳ ትወፅሉ ኤግዚት ቦታ እዩ ብሽምየስ ሎም መዓልቲ ፅሙ ሰላም ንዓኻትኩም ቅዱሳን ብሃዋርያ ነሽም ኢትዮጵያ ዝተፃሕፈት 23 ሓቅታት ንዕውት ፅሙን ፀሎትን እትብል መፅሓፍ ኣብ ቀረባ እዋን ክዝርጋሕ ምዃና ንሕብር ነዛ መፅሓፍ ንምርካብ ኣብ ቡክ ፍሮም ኬብሮን ኣጂሜል ዶት ኮም ወይ ድማ ኣብ ስክሪን ብተፃሒፉ ዘሎ ቴሌፎናት ክትጥቀሙ ትኽእሉ ንስኻትኩም ብሩኻት ኢኹም